በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ ዘአምንዎት ማኅፀን ከደከ ሰይጣን በቅድመ ዛትም የቅድስት ቤተ ክርስቲያን ተይት ስምየ ማርያም ጽዮን ለዓለም ወለዓለመ ዓለም ናቅቶ ከዜን ሰባከ እንባርከ ከዜን ተአምነከ ንስእለከ ዜና ሰበቃከ ንገኒ ለከ እዮን ቀን ለስምከ ቅዱስ ሰግድ ለከ ዘለከ ሰግድ ኩሉ ብርክ ወለከ ይትቀናይ ኩሉ ልሳን አንተ ውእቱ አምላክ አማልክት ወእግዚአ አጋዕዝተ ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንፄዋ ከነነበ ከመ መሐረነ ቅዱስ ወልድከ እንዘ ይብላ አንት ምሰሶ በጸልዩ ከመ ዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚአብሔር አምላኽና ነኽብረካ፣ ነመስግነካ፣ ንገልግለካ፣ ንግዛእካ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስፋኸሞ ሰዓት ዛ ምሽት እዚኣ ድማ ባረኸልና። መንፈስካ ምርሐና፣ ሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካን በየርከን በደልና ይትኽደና። ንጽልዮ ጸሎት ኣብ ቅድሜኻ ቅቡል ግበረልና። በረኸት ኣዴና ቅድስት ድንግል ማርያም ይፈለና። ከምቲ ናሃርያት ዝመሃርካዮም ኣብ ሰማያት ትነብር ኣቦና እነበልና ንጽዋዓካ ኣለና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ንዕለት መግብና ለማሃበና እና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ፈተና ይተእትወና። መንግሥትን ኃይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ። ሕሊናኸ ድንግል ኢኺ ስጋኸ እውን ድንግል ኢኺ። ወደ እግዚአብሔር ጸባኦት ጐይታ ሰራዊት ሰላም ለክ ኣለኹ። ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና እሜን። ይፍታሕ ወይ ስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካኒ ገጋና ሰሪ ኃጢአት ደምሳሲ አበሳ ወልዱ ለበረከሳቴ ብርሃን አንቱማ አብየ ካህናት ወአብየ ዲያቆናት ጡራን ሳይድ ሕፃናት በበስምክሙ ኩኑ ፍታሐነ ወንጽሐነ ይሬስየንስ ኩሉዋን ሰማያት እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ቆሞን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ። ከምኡውን ድቃሳ ምሳልሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ዝገበረልና ይቕረ በሃሊ እግዚአብሔር ኣቦን ጎይትና ኣምላኽናን መድሓናን ኢየሱስ ክርስቶስ ነመስክኖ ኣለና። ሰዊርናን ረዲእናኒ ሓሊውናን ኣቕሪብናን ተቐቢልናን ተመሓቕብናን ኣፅምዕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ። እጆም በዛ ቅድስቲ ዕለት እዚኣን ኩሉ ዘመን ሂወትናን ብፍጹም ሰላም ክህልወና ኩሉን እግዚአብሔር ኣምላኽናን ልምኖ ኣለና። ኦ ጎይታና እግዚአብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ንመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ንመስግነካ። ኦ ጎይታ ይቕረ በለልና። ኦ መፍቀር ሰብ ስለ ዝንልምነካ ኣለና። ካብ ምሕረትካ እውን ደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ሂወትናን ንዓኻ ብምፍራህ ብፍጹም ሰላም ክፍፅም ሃበና። ኩሉ ቕንዓትን ኩሉ መከራን ሕበንጎዱ ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላን ኦ ጎይታ ካባይ ርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመነን ቅርቢትን ኩሉ ሓይሊ ጸላን ክረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ይተእትወና። ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቅሪ ሰብ ልቢ ዝገበሮ ምሕረትን ይቕረታን ብሳኻ ማዕረ ብሕቡም ዝኾነ መንፈስ ቅዱስን ምስጋናን ጽንዓትን ቡእ ዘለካ ሎምን ኩሉ ሰዓን ዘለዓለመ ዓለም ኣሜን። ወኣምላኽ ከም ሳልኻ መሓረኒ ከምቲ ዓብይ ራእይኻ በሳይ ደምስስ
كابا سيصبك عصبني كاب حتياتي وين أصريني أنا بس هيفلت اللخمو حتياتي كل جزء بكل ما أيو بزربا خاص عدق فرخان صون كاتركب سأنا خاطر يبدلكو أبقد مخاكي جوركو نو بابا سات ولدكو نكاب حتيات تنستني نو حق أوشتي خاطر اليوم أحبابي وانتو مهارني انت خسر شو سمع زاتريني كبرت كسولو صبني تنزات كتاين عصرت حق وساس بهتان حق وسنا اسمعني كزقاب حتياتي كولو بزل على مساوي دمسسو وأملاك فريد بفتر لي صنع منفس كاوش تحدث كاب جز كاي دربيني قدس منفس كاونا تقدفني عقوس مدحان كامل لسلي فقادنيا منفسون دقفني مقد خان مفرس غمرم إيه حتى أنا بخاخم بسويم وأملاك مدحاني كبرا دمان نقفني بسانين في الكهال الكتب له إياه ويتايا في مزقانا خنقرس غنا فريك فد مسوات بهب لكاني تزيكون اسم رب الكانري مسوات مراريت وقوني غمو مسوات أملاك سور منفسي وأملاك مسور كنت نبايت مقانيها نسيم سجى حسن نايك ورلا مكاتيات يرسلم دق شو مسوات سركي بزحر مسواتي بملو مسوات بحك بلكاي شو أم مسويها أرحو أخرج الكايم هلي لويا صلوات زيادك نكرسون نسين أملاكين مسجانا قربلو حاتياتك حد قال لك إلمنام شي أبونا مزمور داويت مبل 230 كتصلي لنا أدينا إلسابيت مزمور داويت مبل 230 حدا كتصلي لنا فوني الكاتي خدلخي حفتنا سنايت وحفتنا فرويني من مكان كان حبراني سنايتي كما يعلم داير مسكن حفتنا سنايت مزمور داويت مبل 230 كلتن حفتنا لولا مزمور داويت مبل 233 أبونا بملاك السلام مزمور داويت مبل 237 أدينا إلسابيت مزمور داويت مبل 238 حفتنا سنايت مزمور داويت مبل 241 حفتنا لولا مزمور داويت مبل 242 ماما رزنت مزمور داويت مبل 246 ماما رزنت مزمور داويت مبل 246 خلي لنا نحن مزمور داسنا تومي ممسكنا يقبل እግዚአብሔር ነው ሸሪ ማን ስለስራ ይቀበል ነበር ተሰብረ ይቆስ ማሰለ በተን ጉዝሮ ይወጥሩ ከተማ ሰም ቤተና አይፒ ኃይሉ ክርስቲያን ምስላል ሰኔ ወደ እግዚአብሔር ታታሪ ደም ክርስቲያን ገና ምት ወደ ሆነ እግዚአብሔር ተሰብሮና አሁን ደስ ማሰን ከዘም ተሰማት ምን ይቆለ ለምድዝና ለዳር ነበር አንዛር በቆል ለኢንሳን ተምርጭ ወዘም ነሐን በሰብ በመጣር ያቆሰን እግዚአብሔር ተፈርቷል يحبون مع سوقي أصنع عندك خامة كوالي في مو يساعدون ذلك مسكين نعم نقول تسيا وسنات كثيرا يقبل بسبب نايس قبل في ثلاث نمبر في بينه أسعد في بتنا أمر في تربية كده مقول من يقوم كل شيء سلبي أنا يرى هذا يا الشيخ حفتنا سنايت مزمور داويت مبل 248 عاول تتصلي لنا مش حرح كما يعلكم تنفتي دقيقة لكن حرح ايش بس غلط صنحي يتجرب شيء يجذب بعض 240 شمونتن 4 شمونتن حرح هاليلويا بسم الله ولد منفس قدوس هذا أملاك أمين هاليلويا እግዚአብሔር ካብ ሰማያት አመስግኖ ኣብ ኣርያም አመስግኖ ሁሉኩም መላእክቱ አመስግኖ ብዘለኹም ሰራዊቱ አመስግኖ አትን ፀሐይን ወርሕን አመስግኖ አቱም ብሩሃት ከዋክብቲ አመስግኖ አቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያት አመስግንዎ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር
የመስግንዎ ንዘለዓለም አቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ ያመስግንዎ ኣቱም ገበላት ባሕርን ማዕሙቅን ኩልኩም ኣቱም ሃውን በረድን ኣሳሒታን ግመን ቃሉ እተሰልጥ ህቡላን ኣቱም ኣክራንን ኮረቢትን ኩልኩም ፈረይቲ ኣእዋምን ጽዕድታትን ኩልኩም ኣራዊትን ኩልካትኩም እንስሳትን ለመምትብሉን ነፈርቲን ኣዋፍን ነገስታት ምድርን ኩልካትኩም ኣህዛብን መሳፍንትን ኩልካትኩም ፈረርቲ ምድርን ኣጓብዝን ጎራዙትን ዓበይትን ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይ ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡውን ቀርኒ ኣልዓለ ስለዚ ኩልኩም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግንሎ ሃሌሉያ ሃሌሉያ አሜን አሜን ሃሌሉያ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 15 ክሳብ 32 እንሆ ድማ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻን ባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓን ይሰግደልካ ኣሎና አሜን አሜን መምህር ሳራ ክፍልታት ጸሎት እንሆ ኣብ ቅድሚ ትኩነ ፈራደ ክቀውም ተዳልየ ኣለኹ እንሆ ኣብ ቅድሚ እቲ ቅዱስ ፈራዲ ክቀውም ተዳልየ ኣለኹ እቲ ኣብ መግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቀጥን ኣለኹ ግን ከነፍሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስክኖ የልቦን እሞ ካብ ድቃስ ትሕኪት ተንሲእኺ ናብ መድህንኪ ብንስሓ ኦ ኣምላኸይ መሃረንን ኣድህነን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን አሜን ማማሙሉ መዋዕል ሰብ ዘይውዳእ እሺ ከመይ ውዒልኩም መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ሲ ነፍሰይ ንፁብ ዝኾነ ምክንያት መሃለወክ ነይሩ እንከ እቲ ፅዩፍ ዝኾነ ተግባራት ግን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብ ሽልተኛን ከዳዕን ስጋኸ ከለኺ እንታይ ትህብዮ በልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለኣለማዊ ፍርድኻ ንብርከኽ በቲ መለኮታዊ ነፃብረቃዊ ብርሃንካ እንቅጥቀጥ ኣለኹ ኣነ ሕሱብ ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ የቕረበለለ ይብል ኣለኹ ኣሜን ዘኒ ወዘልፈኒ ወለዓለም ዓለም ኣሜን አሜን ሓፍትና እልልታ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ርሕቕዮ ነቲ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሴን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ
አሜን። እሺ አዴና ኤልሳቤጥ ኦጎይታ በዛይለት እዚያን ዓሞ ብዚ ሓጢኣት ክንሓድር ሓለወና هرعي እሺ ጸሎት ያውጣ ኦጌታ በዛለት እዚ ኣነ ዓሞ በዘይ ሓጢኣት ክንሓድር ሓለወና ኦ ኣምላኽ ኣቦታትና ንስኻ ብሩኽ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ክመልኦ እዩ ኣሜን ኦጌታ ከምቲ ኣባኻ ተወኪልናዮ ዘሎና ምሕረትካ ከምኡውን ትኾነልና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃርኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብረሃለይ ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እፅሊ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፈቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብርሃንካ ድማ ኢና ብርሃን ንርኢ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡካ ክብርኻ ከዓ ናብ ቅኑዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለዓለም ኣሜን ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፅባሕ ሓቅነትካ ድማ ለይቲ ለይቲ ኣዘምቱ ተንኪዩ ይቀኒለይ ኣሜን ዘብክን ሓፍትና ሉላ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ዕለት በመስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣብ ንወልድ ንመንፈስ ቅዱስ ሎምን ኩሉ ሰዓን ንዘለዓለም ዓለም ኣሚን ኦ ስሉስ ቅዱስ መሐረ ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሓጢኣትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ካብ ፀሓዮም ምእንቲ ትቅዱስን ካልካ ፈውሶም ኦ ጎይታ ነቶም ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ ኦ ካብ ሓጢኣት ንዝኾንካ ጎይታ መሐረና ኦ ካብ ሓጢኣት ንዝኾንካ ጎይታ ርድኣና ልማነና ከዓ ተቐበለልና ክብርን ምስጋናን ብፍፅም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ግበረና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ደንገል ኢኺ ብስጋኸ እውን ደንገል ኢኺ
ወደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን አሜን። ማማረዘነት ምስጋና ንቅድስት ድንግል ማርያም መምህርት እምኒት አስዕብ አቢልኪ ሓፍትና ፍሮይኒ ቅሬታ አስዕብ አቢልኪ መእተዊ ጸሎተ ሃይማኖት ደድሕሪያ ከዓ መምህርት እምኒት አስዕብ አቢልኪ ጸሎተ ሃይማኖት ቃል ሕይወት ይማልና ምስጋና ንቅድስት ድንግል ማርያም ወቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት አምላክ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅሪ ወድኺ ጸሎትና ዕርግልና ኢየሱስ ክርስቶስ አምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጎ ምሕረና ናብ ጎይታ ልምንልና ወቅድስት ድንግል ማርያም ወላዲት አምላክ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና ወናይ ሓቂ ንግስቲ ድንግል ሰላም ንብለኪ ወና ኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምእንቲ ክሓድገልና ትዘከረና ኣሜን ሓፍትና ፍሮይኒ ዲያቆን ሰብ ኦ ሓቀኛ ብርሃን ነኽብረኪ ኣብ ዓዲ ሓቀይ እወ ኣላ ኦ ኣደ ሓቀኛ ብርሃን ነኽብረኪ ወቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘድሓነና ነመስግነኪ ኦ ጎይታና ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት መክሶም ንሰማዕታት ኣኽሊሎም ንጻድቃን እልልቶኦም ንቤተ ክርስቲያን ጽንዓት ንሓጢአት ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግድ ነኽብሮ ወጌታ መሓረና ወጌታ መሓረና ወጌታ ባርኸና ኣሜን አሜን ቴንክ ዩ ዌልካም እግዚአብሔር ባርኪ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣዋህዱ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ምበሳሳይ መዓልቲ ካብ ሙታት ተፈሊ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽ እዩ መንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተዘርበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀቱን ንኣምን ትንሣኤ ሙታን ዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን ነስተውሃብን ዕድለ መስግን ኣገልግሎት ካብ ባረደቀን ይሓው አሜን ወጎይታ ጸሎትና ሰሚዕካ ኃጢአትና ሓደገልና
ክሪያላይሶን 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 كريالايسون كريالايسون ክሪያላይሶን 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 كريالايسون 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 ክሪያላይሶን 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 كريالايسون كريالايسون ክሪያላይሶን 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 አዴና ኤልሳቤጥ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ምሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን። ኦ ኣምላኽ ኣባና ሕደር ንበደልና ይቕረታ ምሕረትን ግበረልና። እቲ ብድልየትናን ብዘይ ድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህዱን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረበልና። ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግና ኣለዎም በደልናን ኣወሳናን ደገልና ኣብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክልኹ ሕሊና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ኣሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምንቲ ትቅዱስ ስምካ ኢልካ ተዓርቀናን ሕደገልናን ኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ዋህወት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና
ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ግዜን ሰዓትን ኣብ ሰማይና ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማነና ተቐበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉዕ ሓዘንን ስቅያት ትብርዳኣና ብህልውናኦም ቅነቆብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ወደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኸ እዩ ኦ ፍስቲ ደስ ይበልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናን ኣምላኽ ይኹን እግዚኣብሔር ይቀበሎ ሕጂ ድማ ቃሉ ግለጸልና ኣሜን ስለ ዝነበረና ናይ ጸሎት ጊዜ ንኣምላኽና ምስጋና ይኹኖ ካብዚ ብምቕፃል ሎሚ ከም ፍቓድ ኣምላኽ ከምቲ ኩሉ ግዜ ኣብ ነፍሲ ወከፍ ዓርቢ ድሕሪ ቀትሪ ካብ ሰዓት 6 ፈርቓን ክሳብ 8 ፈርቓን ብቤተ ክርስቲያንና ዝወሃበና ትምህርቲ መጽናዕት መጽሓፍ ቅዱስ ንሎም ድማ መቐፀልታናቱ ዕብራውያን ምዕራፍ 13 ካብ ቁፅሪ 1 ክሳብ 10 ወይ ድማ ፍጻሜ ክሳብ ፍጻሜ ቅሬታ ክንርኢ ኢና ኣቦና ክሳብ ዝዳለዉ ክልተ ካብዚ ጉባኤ ነተን ንባብ ኣብ ክልተ ከፊልኩም ከተንብቡልና ኢኹም ኣዴና ኣይና ኣለም ቋዕዳ ሓንኣተኽን ዕብራውያን ምዕራፍ 13 ካብ ቁፅሪ 1 ክሳብ 19 ከተንብባልና ኢኽን ካልእ ደየንበበ ዝሰገርክዎ እንተሃልዩ ድምፂ ግበሩለይ ምናልባሽ እንደተሳተፈ ድሒሩ ዳኣተዎ ወይ ድዘለልክዎ ኸይሉ ኣዴና ኤልሳቤጥ ተቐዳመይቲ ክፋል ኣዴና ኣይና ኣለም ተቐዳመይቲ ክፋል ከንብባልና እየን ዕብራውያን 13 ካብ 1 ክሳብ 19 እሺ ኩልና እንድሕር እንቢብና ሪጋ ናይ ሓፍትና ሰናይት እያ ሓፍትና ሰናይ ድማ ካብ ቁፅሪ 10 ክሳብ ፍጻሜ ዕብራውያን 13 ካብ 10 ክሳብ ፍጻሜ ከተንብብልና ኢኺ ኣዴና ኣይና ኣለም እሺ ቁፅሪ 1 ክጅምራልና ሰላም ማሕበር ኩልኩም ክብርና ኣምላኽ ይኹን ኣርኪቦትና ሎማዓት ተጓይ ዕብራውያን 13 ኣብ 1 እስካብ 19 ዲ ሓቀ እዋ ፍቕርን ሕውነትን ትጽናዕ ገሊኣቶም ከይፈለጡ ብእኡ ንመላእኽቲ ከም ኣጋይሽ ተቐቢሎሞም ኣለዉ እሞ ምቕባል ኣጋይሽ ኣይትረስዑ ንእሱራት ከም መተኣስርቶም ኮንኩም መከራ ይጸግቡ ንዘለዉ ከዓ ንስኻትኩምን ኣብቲ ስጋ ከም ዘለኩም ኮንኩም ዘክርዎም ንመናዝራትን ንዘመውትን ኣምላኽ ክፈርዶም እዩ እሞ መውስቦ ካብ ኩሉ ክቡር እቲ መደቀሲ ኣሚን ከዓ ዘይረክስ ይኹን ንሱ ባዕሉ ኣይከሕድገናን ዕሽሽ እውን ከቶ ኣይክብለናን እዩ ኢሉ እዩ እሞ ንብረትኩም ብዘይ ፍቕሪ ገንዘብ ይኹን በቲ ዘለኩም ዕገቡ ስለዚ ተቢዕና ንእግዚኣብሔር ረዳእየይ እዩ እሞ ኣይክፈርሕን እየ ብስምካ እንታይ ከይረኽበኒ ንበል ነቶም ቃል ኣምላኽ ዝነግርኹም መራሕትኹም ዘክርዎም መወዳእታ ንብረቶም እናተቃወመትኩም ኣሰር ምስኣቶም ሰዓቡ ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ
ልብኹም በቲ ነቶም ዝኸዱሉ ኣይትጠቐምዎ ብልዒ ዘይኮነስ ብጸጋ እንተ ጸንዐ ጽቡቕ እዩ እሞ ብብዝሒ ዝዓይነቱ ብጋሻ ትምህርቲ ኣይትሰሓቡ እቲ ብሊቀ ካህናት ስለ ኃጢአት ኣብ መደቀሲ እዚኣቶም ዝነበረ ዶ እንስሳታት እቲ ስጋታትን ኣብ ወፃኢ ሰፈር ይሓርር ነበረ እሞ ንሳቶም እቶም ነቲ ድንኳን ዘገልግሉ ካብኡ ክበልዑ መሰል ዘይብሎም ወሰውን መሰውኢ ኣሎና ስለዚ ኢየሱስ ከዓ ብደም ህዝቢ ምእንቲ ክቀድስ ኢሉ ኣብ ወፃኢ ከተማ መከራ ፀገበ እታ እትመፅእ ንደሊ ኣሎና እምበር ኣብዚ እትነብር ከተማ የብልናን እሞ ሕጂ ፀርፊ ተሰኪምና ኣብ ወፃኢ ሰፈር ናብኡ ንውፃእ እምበኣረይከስ ብእኡ ንኣምላኽ ኩሉ ሳዕ መስዋዕቲ ምስጋና ማለት ንስሙ ዝኣምን ፍረ ከናፍር ነቕርብ ኣምላኽ ነዚ ከምዚ ዝመሰለ መስዋዕቲ ይሰምሮ እዩ እሞ ሰናይ ምግባር ምምቃል ኣይትረስዑ ንመራሕትኹም ተኣዘዝዎምን ተገዝእዎምን ንሳቶም ከምቶም ፀብፃብ ዝህቡ ኮይኖም ምእንቲ ነፍሳትኩም ነቂሖም ይሕልው ኣለዉ እሞ ነዚ ብታሕጓስ ክገብርዎ እምበር ብጓሃይ እንተገበርዎ እዚ ንዓኻትኩም ኣይጠቕመኩምን እዩ ብኩሉ ደግነት ክነብር እናደሌናስ ሰናይ ሕልና ከም ዘሎና ተረዲእና ኣሎና እሞ ጸልዩልና ኣነ ቀልጢፈ ከም ብሓድሽ ምእንቲ ክወሃብኩም ነዚ ክትገብሩ እግዚኣብሔር እምዕደኩም ኣሎ ክብሪ ምስጋና ንኣምላኽ ይኹን አሜን ወዲ ኣለኹም ሰላም እዋ ቃል ሕይወት ተስፋልና ተመስገን እሺ ሓፍትና ሰናይት ካብ ዕስራ ስማ ቅዱስ ኣምላክ ኣሜን ኣምላክ ሰላም ግና ነቲ ብናይ ዘለዓለም ደም ኪዳን ዓብይ ጓሳ ኣባጊዕ ጎይታና ኢየሱስ ክርስቶስ ካብ ሙታን ዘተንስኦ ብኢየሱስ ክርስቶስ ኣብ ቅድሚኡ ባህ ዝብሎ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፈቃዱ ክትገብሩ የብቃዓኩም ካብ ዘለዓለም ንዘለዓለም ንዑ ክብሪ ይኹኖ ኣሜን ኣቱም ኣሕዋተይ እዚ ቃል ምኽሪ እዚ ኣሕፂረ እሕፅፈልኩም እየ እሞ ክትቀበልዎ እልምነኩም ኣለኹ ጢሞቴዎስ ሓውና ከም ተፈትሐ ፍለጡ ንሱ ቀልጢፉ እንተመፀ ምስኡ ክሪአኩም እየ ንኩላትኩም መራሕትኹምን ንኩላቶም ቅዱሳንን ሰላም በልዎም ኣቱም ካብ ኢጣልያ ዘለኹም ሰላም ይብለኩማ ኣለው ፀጋ ምስ ኩልኻትኩም ይኹን ኣሜን አሜን ቃል ሕይወት ተስማዕልና ኣሜን ራይ ካብዚ ብምቕፃል በቦና ናይ ሎሚ ትምህርቲ ዕብራውያን ምዕራፍ 13 ክወሃበና እዩ ነቦና ዝዛረብ አንደበት ንዓና ድማ ደስ ዘውዕል እዝነ ልቦና ይዓድልና እግዚአብሔር ናበቦና
ይገበራል። أبي داخلنا. ألو، وأنت دا طفينا. ኣለና ሓንሳብ እታ ስክሪን ስለዘየለ ሓንሳብ تذكرين سلسلة طفت يا سنبي دا أنا سيدة هاني سوري.
ሰላም ስድራ መድኃኔ ዓለም እቲ ስክሪን ይረኣየኩም እንተሃልዩ ድምፂ ግበሩ ለይቲ መምህር ተኽሉ ዘዳልዎ ኩሉ ግዜ ዓርቢ ዓርብ ንመሃረሉ ኣባና ኣበይ መፅን ኣይረአየን ዘሎ ዲያቆን ኣብ ኩላትናይ ማለት እዩ እዋ قرادي مسرسي مسنتاش تمسي تنايميت ከተዛሪኩም ስማይ መስለን ተኸፊት አይደለምሽ سمع الله ድምፂ ስማዕ ኣሎ ወይ ስም የለን ድምፅስ ንሰማ ኣለና ሕግዘኩም ኣለና ኻ راي سمع الله خداني هو نسمع ኣለና راي موت كما كان أبياتنا عندي جنابتا تليفوني كفيتات اللي علمو كساب دياقون تمسي ولو شجبرالو جن كستمعني يخم طرح مالتي صحف زي سقاب دمسة أنا نتامم هرزة دالوا كجمرية مالتيو سمع أب وولد ومنفس قدوس أهادو أملاك أمين كما يمسيخم እግዚአብሔር ይመስገን كما يكأنيخم እግዚአብሔር ይመስገን الراي كبرنا مسجانان نجزابير أملاخنا يخون አሜን كابتن هاريا باولوس 14 ملእኽቲ ዝፅሓፈን እታ ናይ መወዳእታ ዕብራውያን እያ ካብ ዕብራውያን ድማ እታ መወዳእታ ምዕራፍ 13 ኢና ሎሚ ከም ፍቓድ እግዚኣብሔር ኣምላኽና ክንርኢ ኣቦና ኣቦይ መርጌታ ከምኡውን ሓውና መምህር ተኽሉ ገሾም ስለ ዘለዉ ከም መገሽኦም ኩሎም ዝገሹ ምስ ደቅና ሰላም ምለሶም ሓውና መምህር ድማ እገይሻ ኣለኹ ከይበለ ከምቲ ኩሉ ግዜ ዝገብሮ ኣዳልዩ ገዲፍልና ኣሎሞ እግዚኣብሔር ኣብ ኩሉ ኣገልግሎቱ ኣምላኽ ይቀበለሉ ምዕራፍ 13 ዕብራውያን ኢሉ ጽማቕ ሓሳባት ዕብራውያን ምዕራፍ 12
معرف 12 حواريا قدس باولوس نإبراويان أبقل زي قالسن مكران ون كي ترفه نكرسوس أمونات مخانم أدلاي مخانو أقولحين أبقى زي رهوة أبقى زي طعمي أبقى زي سلام راح زي كونسي أبقى زي مكران أبقى زي قالسن زلوين نكرسوس أمونات كوينوم كروكبو كم زلوم أقولحو قلت اللهم قدام نعتاتهم لمدما نعنا مالتيو هاريا قدس باولوس مسقوكتن اتفالا لي فتناتاتن مساقات أمو نأمنتي حدنت كهلو من أب امنتهم صنعات كهونن متببع كريستياناوي ممرحي يهب صقامات نمتصوارن أم منفساوي قعزهم دولدولات نخوخونن ناي حقي محزنتن حباراو دقف أقداسي مخاند ما يزخاخرم أبقزيز أقمسي قداماي متصوار كالاي دما أم منفساوي قعزهم دولدولات كخونو فقرم محزنتهم يزخاخر إلو جي كفقري معرف 13 كاب قطر حادي كساب شوعته فقري حونت تصنع إلى تجمر اتا قطر حادي فقري حونت تصنع ناي حقي حبرت أفقري زتا مسرته ايو ناي حق فقري أمنتا يتمسرته ايو أفقري زتا مسرته ايو إذا دماني كريستوس فقري سلازخوني أملاخنا انتا ايو فقري ايو بزي فقري ناي حق حبرت كهلو أي كئلن ايو مجلس حبرت مجلس حدنت فقري ايو فقر دمامنيو كريستوس ايو أبزو معرف زي هودي قدس باولوس نمحبرسب بيتا كريستيان زدقف زتفعل عينت كريستياناو فقري يقلص قصر حدا أمانغو أحواتن حاتن زلا فقري ونتاو فقري كتكسل اللوا قصر خلتن سلستن نقوانات نزساقوين فقري تقبلتي أقايش نتام بموقع التأثر دما ذكروهم قصري 4-6 أوشت حدار فقري حدار كخبر ومن دماخون قصر شوعته نخهناتن نمنفساويان قواسوتن فقرن أخبرتن أرئي نتام أبلع لخا زقزقو أباساتن كهناتن نأمنتهم زستعبون تأززهم جمريا أمانغو أحواتن أحاتن فقر كهلو كالا أي نقوانتن نتم أبسقاي زلو دما فقرنا خنقلص اللهم تقبلتي أقايش كنكون نتم بموقس تأثر خنذكرم أوش حدار فقري حدار كخبر كم زلو تقطر شوعات دما نخاناتن نمنفساويان أقلقلتن قواسوتن فقرن أخبرتن أرئي إلوم قلياتهم كيف لطو
ቁፅሪ 2 ገሊኣቶም ከይፈለጡ ንመላእኽቲ ከም ኣጋይሽ ተቐቢሎሞም ኣለዉ እሞ ምቕባል ኣጋይሽ ኣይትረስዑ። ሓደ ካብቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ 6 ቃላተ ወንጌል ክንገብሮ ዘለና ዝመሃረና ኣብ ወንጌል ማቴዎስ ምዕራፍ 25 ካብ ቁፅሪ 31 እንታይ እዩ? ጋሻ ምቕባል እዩ። ምቕባል ጋሻ ኣይትረስዑ፣ ሕውነታውን ፍቕሪ ምቕባል ኣጋይሽን። ኣብ መጀመርታ ቤተ ክርስቲያን ምቕባል ኣጋይሽ ንማሕበረሰብ ክርስትና ኣብ ዱልዱል ዓብይ ግደ ነበሮ። ከምዚ ዝስዕብ ከዓ ይብል ነቶም ብምኽንያት እምነቶም ካብ ዓዶም እተሰጎጉ መስጎግቲ ዝወረዶም ኣመንቲ ደገፍ ግበረሎም። ከም ገየሽቲ ክርስቲያናት መጠን ወንጌል ንምስፍሕፋሕ ኣብ ዝኸድዎ ቦታ ወንጌል የካፍሉ ነበሩ። ሓሳብ ንሓሳብ ምልውዋጥን ሓድነትን ንኣመንቲ ብዛዕባ ድልየትን እምነትን ከምኡውን ንኻልኦት ክርስቲያናት ኣብ መላእ ዓለም ንኽፈልጡ ይሕግዞም ነበረ። እታ ቀዳማይ ዘመን ዝነበረት ቤተ ክርስቲያን እታ ቀዳም መፅኢ ደሎ ሕጂ ረአየና ደሎ ብስክሪን ኣራይ ኣራይ እታ ኣብ ቀዳማይ ዘመን ዝነበረት ቤተ ክርስቲያን ንሃዋርያትን ኣገልገልትን ብምቕባላ በረኸት ረኸበት ኢሉ ቁፅሪ 3 ንኡስራት ከም መተኣስርቶም ኮንኩም መከራ ይፀግቡ ንዘለዉ ከዓ ንስኻትኩም እውን ኣብቲ ስጋ ከም ዘለኹም ኮንኩም ዘክርዎም። ፍቕሪ ዘለዎ ሰብ ንኡስራት ነቶም መከራ ዝፀግቡ ዘለዉ ነቶም ኣብ ፀበባ ዘለዉ ኣብኡ ንስኻ ድማ ምስኣቶም ትሳቀ ከም ዘለኻ ትዝክሮም ማለት እዩ እሞ ንኡስራት ነቶም ኣብ ቤት ማእሰርቲ ዘለዉ ወይ ብምኽንያት መስጎግቲ ወይ ብሓፈሻ ዝሳቀዩ ዘለዉ ፍቕሪ ብምርኣይኩም የተባብዖም እዩ። ድሕሪ ሓፂር እዋን ተመሳሳሊ ዕድል ከጋጥሞም ይኽእል እዩ። ስለዚ ከምቲ ክግበረሎም ዝደለይዎ ክገብሩ ኣለዎም። ምክንያቱ ኣብ ፀገም ዘሎ እንታይ ይደሊ? ኣጀኻ ደሊ፣ ምትብባዕ ደሊ፣ ድንጋፀ ምርኣይ ይደሊ፣ ፍቕሪ ድማ ይደሊ። ሕጂ ነቶም ኣብ ቤት ማእሰርቲ ዘለዉ ከም መተኣስርቶም ኮንኩም ከምቲ መከራ ፀግብዎ ዘለዉ ንስኻትኩም ድማ ኣብኡ ብስጋ መከራ ፀግቡ ከም ዘለኹም ፍቕሪ ግለፅሎም ኣተባብዕዎም እዩ ዝብል ዘሎ። ቁፅሪ 4 ነመንዝራታትን ዘመውትን ሲ ኣምላክ ክፈርዶም እዩ እሞ መብስቦ ኣብ ኩሉ ክቡር እቲ መደቀስ ኣሚን ከዓ ዘይረኸሰ ይኹን። ቁፅሪ 5 ንሱ ባዕሉ
أي كحدقكان عشيشون كتو أي كبلكان إلو إيمو نبرتكم بزي فقر جنزب يخون بتزلكم دما عقابو مبسوبة كفلي مدب أملاخ سلزخونا إيو زخبر مغنياتو مبسوبة سبز فوت أرى يكونن اكزي أبي ويس سبز حقوقو يكونن اكزي أبي هرز حقوقو إيو وقادة مبسوبة أدامن هوانن كاب جنت كي وصو تأزازات أملاك كيف رسو زيتها حقق حقي إمو مبسوبة كفل مدب أملاخ سلازخوانا إيو زخبر أملاخ أما أخلهم كخون سلازد اليوم حادارهم نصوه كخون اللوو أملاخ أما أخلهم كخون سلازد اليوم حادارهم دما نصوه كخون اللوو مخنياتو نمنزراتاتن نزموتن أملاخ كفردهم إيو منزرنا نزموتن أبزموت سلازود إيو أملاخ مبسوبو سريعو اتمدك أس أمين اتمدك أس سبعين سبيتن دما زي رخصة يخون زبالة دحري بزعبا فقر جنزب بيتزاربو فقر جنزب كفؤيو تي جنزباي تحاضي كونن جنزباي دلني كونن بجنزبنا ننبر قدنيو جن فقري جنزب فقر جنزب سنتايو كفؤيو سلازيو ويتابعلو نجنزبن نأملاخن كتجزؤو أيكون لكم من يخلي التقويتات زولو حجي فقر جنزب اندحر الليو فقر من تاي زطفا أكل زطفا ألكا مالتيو فقر أملاخ يطفا ألكا فقر كرسوس يطفا ألكا أما فقر جنزب كفؤيو ما انتو كرسوس يلوم ريتم انت أطفئهم كتشنقو يبولمن نسو ككانا خنم ايو من انتو كرسوس يلكا ريت كان نبرت كان تتفق غاون كتشنقلو زي بالكا كتشنقلو زي كونكاس كتحقوصلو مخانكا نسو دما ككانا خنكا مخانو قطر شدشته سلازي تبيعنا اجزي أبيهر ردائي إيو أمو أي كفرهن إيه سبكة انتاي كي قبرن ننبل قطر شوعاتنا توم قال أملاخ زنقرخم مرحتكم ذكروهم مودعتا نبرتهم إن أقامتكم أسر أمنتهم سعبوا فقري نبقى بأساتن نزماتن نهياوانن فقري كان نرؤ لنا كان فقادك زي أبيهر دما كن إزازومن سلام كن بلومن دما قالنا ساتهم كان فقاد أملاك إزازنا نحنا دما كان فقاد أملاك كن إزازوم كن سمعهم بفقادو بدليتو نزمت أمراحي كتأزاز زي تخيلنيخا كان فقادك زي أبيهر قرنا كن إزازم كان فقادك زي أبيهر قرنا كن إزازم تقوينا ساتهم دما كان فقاد منكم وصنا لهم كان فقادك زي أبيهر نوتهم زماتو وين بزعبا وصيت أنه أبرئهم كان استنتنلو امنتهم كن قدحمن ألونا نتهم قال أملاخ زنقركم مرحتكم ذكروهم مودعة نبرتهم إن أقامتكم أسر امنتهم سعبوا نتهم قدسان أبوتاتنا قدامت بقالات رايزي كونس كاب أبنتهم بممهار إنا النخبرهم امنتهم صنعتهم تحت النعمن بمقدح ويدما بموساد ويكاباتهم بممهار مسكرستات نزلنا قعزو ندلدلو أبتتطابقلو حق دما كنصنع نخلينا غنياتو نقدميخا زنبره نعوء النارأخا أسروا الناس عبكا كتكيد كلخا أبتن السقعزو توقع يزوز أن عزدلدله السغاون كمو
ክትጸንዕ ትኽእል ኢኻ ማለት እዩ ሕጂ ካብ ቁፅሪ 1 ክሳብ 7 ፍቕሪ ዝብል ኣርእስቲ እዩ ተዋሂብዎ ኣብዚ ድማ ካብ ቁፅሪ 8 ቁፅሪ 9 ንመናፍቃን እተዋህበ መጠንቀቕታ ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ ክርስቶስ ትማሊ ክርስቶስ ሎሚ ክርስቶስ ድማ ንዘለዓለም ዓለም እንታይ እዩ ንሱ ክርስቶስ እዩ ክርስቶስ ዘለዓለማዊ ሊቀ ካህናት እዩ ሰብ ሊቀ ካህናት እንድሕር ኮይኑ ብዚ ምድሪ ክሳብ መዓስ እዩ ክሳብታ ብሂወት ዘሎ ንቁሩብ ዓመታት እዩ ክርስቶስ ግና ዘለዓለማዊ ሊቀ ካህናት እዩ ኣብ ጎይታናን መድሓኒናን ኢየሱስ ክርስቶስ ዘሎና እምነት ካብ ዝኾነ ይኹን መናፍቃን ትምህርቲ ወይ ናይ ሓሶት መሰረት እምነት ዕቁባ እዩ ኣብ ምንታይ ተሊና ኣብ ክርስቶስ ዘሎና እምነት ኣብ ክርስቶስ እንድሕር ኣሚንና ጸኒዕና ተሊናሲ ነቶም መናፍቃን ይኹኑ ናይ ሓሶት ትምህርቲ ባዕሉ እቲ እምነት መልሲ እዩ ማለት እዩ ቅዱስ ጳውሎስ ኢየሱስ ክርስቶስ ትማልን ሎምን ንዘለዓለም ንሱ ከም ዝኾነ የዘኻኽረና ኣብ 13 ቁጥሪ 8 እውን ክህነቱን ናይ ምድሓን ዕዮኡን ፈጺሙ ኣይቅየርን እዩ ናይ ጎይታና ክህነቱ ምድሓኑ ኣገልግሎቱ ዕዮኡ ኩሉ ግዜ እንታይ እዩ ፈጺሙ ኣይቅየርን እዩ ምክንያቱ እሱ እንታይ ስለ ዝኾነ ትማሊ ነሪኡ ሎምሎ ንዘለዓለም ዓለም ድማ ህያው ዝኾነ ስለ ዝኾነ ትማሊ ምእንቲ ምድሓና ብንብዓት ጸሎት ኣቕረበ ሎሚ ኣብ ቅድሚ ኣቦ ድኽመትና ስለ ዝርዳኣና እዩ ዘመልክተና ከመይሲ ብኩሉ መገዲ ተፈቲኑ ግናኸ ብዘይ ሓጢኣት እዩ ፈጺምዎ ምዕራፍ 4 እንድሕሪት ተመሊሱ እዩ ቁጥሪ 15 ተቐዳመይቲ ድማ ምዕራፍ 5 ቁጥሪ 7 ኣብ ዕብራውያን እዩ ዘሎ ማለት እዩ ንሱ ምእንታና ከም ማልድ ኢሉ ወትሩ ህያው እዩ እሞ ከም ናይ ዘለዓለም ሊቀ ካህናት መጠን ዘለዎ ግደ ፈጺሙ ኣይሓድጎን እዩ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣማላድነት ማልዶ እቲ ሓንሳብ ኣብ መስቀል ዝኸፈሎ ዋጋ እንታይ እዩ ዘለዓለማዊ እዩ በዚ ሰብ ብዙሕ ዝና ነገር ኣማላዲ ኢሎሞ ሎሚ ይኮነን ዝልምን ዘሎ ሎሚ ንፍርዲ እዩ ዘሎ ግን እቲ ሓንሳብ ስለና ኢሉ ዝጸለየ ግን እንታይ እዩ ዘለዓለማዊ እዩ ማለት እዩ ሓራይ ቁጥሪ 9 ልብኹም በቲ ነቶም ዝኸድሉ ዘይጠቕመን ብልዒ ዘይኮነስ ብጸጋ እንተጸንዐ ጽቡቕ እዩ እሞ ብብዙሕ ዝዓይነቱን ብጋሻ ትምህርትን ኣይትስሓቱ ሎሚ ኣብ ፌስቡክ ኣብ መራኸቢ ብዝሃን እትው ተይልና ብዙሕ ጋሻ ትምህርቲ እዩ ዘሎ ኩሉ መምህር እዩ ዝደለየ ዝዛረብ ዝመጸሉ ድማ ክጭድር ዝውዕል ብዙሕ እዩ እሞ ልብኹም በቶም ዝኸድሉ ዘይጠቕመን ብልዒ ዘይኮነስ ብጸጋ እንተጸንዐ ጽቡቕ እዩ እሞ ብብዙሕ ዝዓይነቱን ብጋሻ ትምህርትን ኣይትስሓቱ ካብ ዘይተለምደ ትምህርትታት ምርሓቅ እቲ ቅዱስ ጳውሎስ ዝጠቐሶ ብዛዕባ ምግቢ ዝገልጽ ፍልይ ዝበለ ትምህርትታት ምስ መንፈሳዊ ተግሳጽ ጾም ሓደ ኣይኮነን እዚ ዘየድሊ ስርዓታት ሰብኣዊ ልምድታትን እዚ ናይ ሓቂ መንፈሳዊ ረብሓ ወይ ዕብየት ኣየምጽእን እዩ ንልቢ ዘደልድሎን ንኣመንቲ ብእምነት ከም ዝጸንዑ ዝገብር ደጋዊ ጽምብላት ዘይኮነስ ጸጋ ኣምላኽ እዩ ብዙሕ እዩ ብብልዕ መስተ ብተፈላለየ ነገር ደቂ ሰባት ልብና ነውድቐሉ ወይ ድማ ደቂ ሰባት ግዜና
ነጥፋሉ ግን ንኣመንቲ ብእምነት ዝጸንዑ ዝግበር ደጋዊ ጽምብላት ዘይኮነስ እንታይ ደኣ ጸጋ ኣምላኽ እዩ ከምቲ ሐዋርያ ቅዱስ ጳውሎስ ንዕብራውያን ንመብስቦ ከም ቅዱስን ንጹህን ነገር ገይሮም ከኽብሩ ዝኣዘዞም ብሰብኣዊ ልምድታት ኣብ ክንዲ ዝድረቱ ንምግቢ ከም ውህበት ኣምላኽ ክቕበሉ ብሞሳ ተቐባልነት ክረኽቡ እውን ይምህሮም እዩ ራይ ዕብራውያን 13 ካብ 10 ክሳብ 16 ዘሎ ድማ ክርስቲያናዊ መስዋዕትታት ቁጥሪ 10-11 እቲ ብሊቀ ካህናት ስለ ኃጢአት ኣብ መቕደስ ዝኣቱ ዝነበረ ደም እንስሳታት እቲ ስጋታተን ኣብ ወፃኢ ሰፈር ይሓርር ነበረ እሞ ንሕናስ እቶም ነቲ ድንኳን ዘገልግሉ ካብኡ ክበልዑ መሰል ዘይብሎም መሰውእ ኣለና ክርስቲያናዊ መሰውኢ መቕደስ መስዋዕቲ ክርስቶስ እዩ ስጋ እንዶሙን እቲ ዘይድለ ነገራት ኣብ ወፃኢ እቲ ድንኳን ብሓዊ ይሓርር ነበረ ክርስቶስ ኣብ ወፃኢ ኢየሩሳሌም ሞተ ካብ ምኩራብ ወፃኢ ብምዃን ዝወረደ ፀርፊ ተቐቢሎም ምስ ክርስቶስ ክሳቀዩ የበራትዖም እዩ ቁፅሪ 13-14 ነታ ትመጽእ ንደልሎና ኣብዚ ትነብር ከተማ የብልናን እሞ ሕጂ ጸርፉ ተሰኪምና ናብ ወፃኢ ናብ ወፃኢ ሰፈር ናብኡ ንውፃእ ኣብዚ ቦታ እዚ ነባሪ ከተማ ስለ ዘይብልና ክብረት እምበር ውርደት ኣይኮነን ናይ ሓቂ መንበሪትና ሰማያዊት ኢየሩሳሌም እያ ነዚ ክብሪ እዚ ኣፍልጦ መሃብና ነቲ መስዋዕት ምስጋና ንኸነቕርብ ይድርኸና እዚ ቅዱስ ቁርባን ድማ ናይ ኣምላኽ መስዋዕቲ ምስጋና እዩ ምስጋና ብቃላት ጥራይ ዘይኮነ ናይ ሕያውነትን ንኻልኦት ምክፋልን እውን ዝድርኽ እዩ ውዳሴን ምግልጋልን ወይ ልክሲ መሃብን ኣገዳሲ ክፍሊ ናይ ሓቂ ኣምልኾ እዩ እዚ ከዓ ነቲ ዘለኣለማዊ መንግስቲ ኣምላኽ ዘሎና ሞሳ ዘንጸባርቕ እዩ ብቃል ጥራሕ ደይኮነ ትነቕርቦ መስዋዕቲ ብምስጋና ብሕያውነት ንኻልኦት ብምክፋል ንኣምላኽ ብምውዳስ ብምግልጋል ብልግሲ እዚ ናይ ሓቂ ኣምልኾ እዩ ኢሉ ክንገብሮ ዘሎና እዩ ነግረና ዘሎ ካብ ቁፅሪ 17 ክሳብ 21 ድማ ምዕዶን ባርኾትን ቁፅሪ 17 ንመራሕትኩም ተኣዘዝዎምን ተገዝእዎምን ንሳቶም ከምቶም ፀብጻብ ዝህቡ ኮይኖም ምእንቲ ነፍሳትኩም ነቂሖም ይሕልው ኣለዉ እሞ ነዚ ብታሕጓስ ክገብርዎ እምበር ብጓህን ተገበርዎ እዚ ንኣኻትኩም ኣይጠቅምን እዩ ስለምንታይ ኢና ንመራሕቲ ሃይማኖትና ጳጳሳት ካህናት ክንእዘዞም ዘለና ንነፍስና ከም መንፈሳውያን ጓሶት ይሕልውዋ ንድሕነትና እውን ይሕልው ንክርስቶስ ፀብጻብ ክህቡ ኣለዎም ካህናት ሓደ መዓልቲ ንመጓሲኡ ብኸመይ ከም ዝመርሕዎ ንጎይታ ምላሽ ክህቡ እዮም ምክንያቱ እቲ መራሒ ዝሕተተሉ ግዜ ኣለዎ እንሆ ቃለይ ኣብ ኣፍካ ይንብር ኣለኹም እሞ ኣብ ክንዳይ ኮንካ እንታይ ግበሮም ኢልዎ ንሕዝቅኤል ኣጠንቅቆም ኢልዎ ሕጂ እቶም ጓሶት ፀብጻብ ይህቡ እዮም እሞ ሓደ መዓልቲ ንመጓሲኦም ብኸመይ ከም ዝመርሕዎ ብኸመይ ከም ዝጓሲይዎ ነበሩሲ ንጎይታ እንታይ ክህብሉ እዮም ምላሽ ክህብሉ እዮም ኢሉ ብጓህ ዘይኮነ ብሓጎስ ከገልግሉ ክንሕግዞም ኣለና ተኣዛዝነትናን
متحببارنان نأجلجلتهم فرزلون زتابعن يقبرو مخنياتو كهن نبينو نتايو أجلجالي ولا ديقون زخنا كل أجلجالي بين ندحر كوين نتاي كخون نخليو كدك مخليو كجد لخليو كجاج خلي حجي ناي كلنا حجز ناي كلنا صلوت ناي كلنا متحببار يو اتي ملا أجلجلت كخون زخل سلازي تأزازنت إذن تقمنا أيو حجوسن سلامون أجلجلت كهنات نملئت بيت كريستيان منفساو ربحان عبيتن يمس أيو بتعزازنت نقبره كله نتقمنا أيو حجوسن بسلام زقرب أجلجلت دما نتا ملئتي بيت كريستيان سنتا أيلوا نمنفساو ربحان نعبيتان دما يخون أيو قصر 10 بكل دقنات كنبر النادى لنا سلنا يحلنا خمزلنا تردينا يو قالنا مو صلي لنا بكل دقنات كنبر النادى لنا سلنا يحلنا خمزلنا تردينا لمو سخاتكم دمان تايقبروا لنا صلي لنا تما قلتي سلا مؤمنان دما سلا قلتي كنسلي كلنا عيننا نحد حدنا بصلوة الدقاقف أنا قلت إفا كم بحدش ما أنتي كوهابكم إذا تقبروا أبزيها معدكم على صراع سرتة الشعاتي أزيان اتبقى باس أقل قلتو بمسرة مدب أملاخ المفتصام نايهزبو صلوة يدليو إيو صلوتهم نتسنى يحلونقو بخبر ما أنت خنبر كدقفو إيو إتا كتملس اتبل قال كاب حمام محواي كاب ما أسرت حرام وصاء ويكا مودعتنا عرفت اوان كتملكت تخيل إياه إذا هواريا قدس باولوس اندقنا مس أمنتي كراخب كم زدلي يقلز قصري عسران حدن أملاخ سلام قنا نتبنا يزل علم دم كيدان عبي قواسا أباقي ويتانا إيس كرسوس كاموتا زتنسو بإيسوس كرسوس أب قدميئو بحزبلو أباخاتكم الناقبري بسناي قبر الزبالة كل فقار كتقبرو يبقعهم كابزل علم نزل علم نعوه كبري يخنو آمين نكريستياناوي أقل قلوت اتدالوه أما أخل مسقوقتي أمنت كريستيان نأقل قلوت بإمنة ببهريات ملؤ نخخون ما أنتي كدالون كبرتعون أملاخ يدليوم إيوم مخنياتو بزي بأي حانت نقر كتقبرو أي تخؤلون إخوم زبلنا أمو أب كله أقل قلتنا دما بزي أملاخ حيلي خنركب كمبرت عين خلنا بزي أملاخ وين إذا أقل قلتنا كانت تقبع نخبر أملاخ نعنا نمنانا دما ندحنا تخونا يكألني علامة زملكوتا وعيوزي فقاد أملاخ نخن قبرن بتأماننتن بتأزازنتن أبقر مئباه زبل مقدم انت خنبر إيو أملاخ نعم ببت إبراويان زقات من فتنتات بزي قدس نكرسوس أمونات كوخونو إيو زدلي بزي قدس فتنة كبزح كوحد كبرتع كقلل يخقليو تفتنتات زقاتم بزي قدس أبقد مكرسوس جن كل جزين تاي أمونات كوينا كنركب ويدما أمنات كوينم كركبو زد اللي يزبل النازلو جدن فتنا خبيد يخون قليل بزحي بخون وحد كقاطمي جن أبرهوا زي كون أمنتنا خجلت أبرهوا زي كون أبقد مكرسوس أمنات كوينا خنركب تايدا
ኣብ ፀበባን ኣብ ፈተናን ኣብ መከራን ድማ በዚ እምነትን ተኣዛዝነትን እዚ ክብሪ ንክርስቶስ ንዘለዓለም ዓለም ይወሃቦ። ራይ ዕብራውያን 13 ኢና ዘለና ናይ መወዳእታ መዘኻኸሪታት እያ ትብል ቁፅሪ 22 ክሳብ 25 ክሳብ ፍጻሜ ማለት እዩ። ኣቱም ኣሕዋተይ እዚ ቃል ምክሪ እዚ ሓፂረ ፅሒፈልኩም እየ እሞ ክትቅበልዎ እልምነኩም ኣለኹ። ጢሞቴዎስ ሓውና ከም እተፈትሐ ፍለጡ። ንሱ ቀልጢፉ እንተመፀ ምስኡ ክርእየኩም እየ። ንኩላቶም መራሕትኩምን ንኩላቶም ቅዱሳንን ሰላም በልዎም። እቶም ኣብ ኢጣልያ ዝኾኑ ሰላም ይብልኩም ኣለዉ። ፀጋ ምስ ኩልኻትኩም ይኹን ኣሜን። ከምዚ ሎሚ ደብዳቤ ብኩሉ ቴሌፎን ቀሊል ከይኮነ ከሎ ደብዳቤ ክንፅሕፍ ከለና ኣብዚ ዘለዉ ኩሎም ሰላም ይብልኩም፣ ኣብኡ ዘለዉ ድማ ሰላም በሉልና ኢልና ኢና እቲ መልእኽቲ ንዓፅዎ ነርና። ልክዕ ካብዚ ተወስደ እዩ ማለት እዩ። ንኩላቶም መራሕትኩምን ንኩላቶም ቅዱሳንን ሰላም በልዎም። እቶም ኣብ ኢጣልያ ዝኾኑ ድማ እንታይ ይብልኩም ኣለዉ? ሰላም ይብልኩም ኣለዉ ኢሉ ንቃሉ ክሕልው ብትሕትና ይምሕፀኖም። ቃል ኣምላኽ ብጥንቃቐ፣ ቃል ኣምላኽ ብኣኽብሮት፣ ቃል ኣምላኽ ድማ ብትሕትና ክንሕልዎ ይምሕፀነና። ጢሞቴዎስ ካብ ቤት ማእሰርቲ ተፈትሐ ድሕሪ ሓፂር ሕዋን ከዓ ክረኽብዎ እዮም። እቶም ምሳይ ዘለው ካብ ኢጣልያ ዝመፁ ወይ እታ ደብዳቤ ካብ ኢጣልያ ተለኣኸት እያ። ፀጋ ኣምላኽ ምስ ኣንበብቲ ንክኸውን ዝቐረበ ጸሎት ምስ ኩነታቶም ኣፀቢቑ ዝሰማማዕ እዩ። ከመይሲ መህዝጎግቲ ይፃወሩ ስለ ዝነበሩ ንክርስቶስ እሙናት ንምዃን መለኮታዊ ብርትዕን ምፅንናዕን ፅንዓትን የድልዮም ነበረ። መደምደምታ ዕብራውያን 13 ሐዋርያ ቅዱስ ጳውሎስ ነቶም ብመስጎግትን ብፈተናታትን ዝሳቀዩ ዝነበሩ ኣመንቲ ናይ መወዳእታ ማዕዳ ኮይና ተገልግል እያ። ነቶም ብመስጎግትን ብፈተናታትን ዝሳቀዩ ዝነበሩ ኣመንቲ ናይ መወዳእታ ማዕዳ ኮይና ተገልግል እያ። ኣብዛ ምዕራፍ እዚኣ ሐዋርያ ቅዱስ ጳውሎስ ካብ መሰረተ እምነት ናብ ናይ ግብራውያን ክርስቲያናዊ ናብራ ብምግዓዝ ናይ ሓቂ እምነት ብፍቅርን ቅድስናን ብተኣዛዝነትን ክትግለጽ ከም ዘለዋ የርኢ። ነቶም ምእመናን ሕውነታዊት ፍቅሪ ክቕፅሉን ብዘይፈልጥዎም ሰባት ምቕባል ኣጋይሽ ከርእዩን ነቶም ኣብ ቤት ማእሰርቲ ዘለዉ ሰባት ከዓ ክዝክርዎም ብምሕፅንታ እዩ ዝጅምር። እዚ ውርዜና እዚ ኣማራፂ ኣይኮነን። የግዳስ ካብቲ ምእንታናት ተሳቀየ ክርስቶስ ዝመንጨወ እዩ። ብተወሳኺ እውን ሐዋርያ ቅዱስ ጳውሎስ ኣብ ሓዳር ተኣማንነት ክህሉ በቲ ዘለዎ ክዓግብ ካብ ስሰአ ሓዳ ክወፅእ ፀዋዒት ኣቕሪቡ ንኣመንቲ ድማ ጎይታይ ረዳእየ እዩ ኣይፈርህን እየ በለ። ገዳማዊ ፀቕጥታት ነቶም ድኹማት ንእምነቶም ብቐሊሉ ከም ዘባላሹ ክገብሮም ኣብ ዝኽእል እዋን ከምዚ ዝኣመሰለ መምርሒ ኣዝዩ ኣድላይ እዩ ነይሩ። መደምደምታ እዛ ምዕራፍ እዚኣ ክርስቲያናዊ ህይወት ብዛዕባ እምነት ጥራይ ዘይኮነስ ወንጌል ብግብሪ ምሕረትን ቅድስናን ምንባር ምዃኑ ተግልሕ። እዛ ምዕራፍ እዚኣ ክርስቲያናዊ ህይወት ብዛዕባ እምነት ጥራይ ዘይኮነሲ ነቲ ወንጌል እንታይ ብግብሪ ምሕረትን ቅድስናን ብምሕረትን ብቅድስናን
ክትነብር ከም ዘለካ ተጉልሕ እያ ናይ ሓቂ ኣምልኾ ኣብ መሰውኢ ጥራይ እቲ ሓፅረ ዘይኮነስ ኣብ መዓልታዊ ንጥፈታትና ምስጋናን ሕውነትን ምክፋልን እዩ ዝቕፅል ምክንያቱ እቲ ናይ ሓቂ ኣምልኾና ናይ ሓቂ እምነትና ናይ ሓቂ ምስ ክርስቶስ ዘለና ሰንበት ኣብ ቤተ ክርስቲያን ክንመፅእ ጥራሕ ከለና ኣይኮነን ኣብ መሰውኢ ጥራሕ ዝተሓፅረ ይኮነን እንታይ ደኣ ኣብ መዓልታዊ ንጥፈታትና ምስጋናን ሕውነትን ምክፋልን እዩ ዝቕፅል ከምቲ ሃዋርያ ጳውሎስ ዝመሃሮ መንፈሳዊ መስዋዕትታት ነቕርብ ኢና እዚ ከዓ እምበኣርሲ ብኡ ንኣምላኽ ኩሉ ሳዕ መስዋዕቲ ምስጋና ማለት ንስሙ ዝእመና ፍረ ከናፍር ነቐርብ ፍቕዲ 15 ህይወት እቲ ኣማኒ ንባዕሉ ቀፃሊ ቅዱስ ቁርባን ምስጋና ከም ዝኾነ የርኢ ብተወሳኺ ምእመናን ነቶም መንፈሳውያን መራሕቶም ነቶም ነፍሶም ዝሕልው ጓሶት ክእዘዙ ይእዝዞም ኣብ ውሽጢ ቤተ ክርስቲያን ዘሎ ሓድነትን ሰላምን ነቲ ሰማያዊ ስርዓት ዘንፀባርቕ እዩ ኣብ መወዳእታ ሃዋርያ ቅዱስ ጳውሎስ ኣምላኽ ሰላም ፍቃዱ ንምግባር ኣብ ኩሉ ሰናይ ግብሪ ፍጹማት ግበሩ ኢሉ ፍቅዲ 20-21 እዚ ጸሎት እዚ ቤተ ክርስቲያን ብእምነት ንክንጸንዕ ኣብ መለኮታዊ ጸጋ ብቐጻሊ ከም እትውከል ይገልጽ መደምተምታ ከምቲ ቅዱስ ዮሐንስ አፈወርቂ ዝበሎ ሙሉኣት ምዃን ማለት ሰናይ ግብሪ ምግባር ጥራይ ዘይኮነስ ንባህሪ ነፍሲ ምቕናዕ ማለት እዩ በለ ቅዱስ ኤፍሬም ሰሪያዊ ድማ እቲ ዓብይ ጓሳ ኣባጊዕ ዝኾነ ክርስቶስ ነተንፋሕ ዝበላ መጓሰይ ይመልሰን ብጸጋኡ ድማ የፈጽመን በለ ስለዚ ዕብራውያን ምዕራፍ 13 ኣብ እምነት ተዋህዶ ማእከል ብፍቅሪ ክንጸንዕ ኣብ ትሕቲ ፈተና እሙናት ኮይና ክንቅጽል ንመንፈሳውያን ኣቦታትና ክንእዘዝ ከምኡ ነቲ ትማልን ሎምን ንዘለዓለሙን ዘሎ ክርስቶስ ከነኽብሮ ብእተዋህበ ፀዋዒት እያ እትዛዝም ክብረን ምስጋናን ንእግዚአብሔር ኣምላኽና ይኹን ንመልእኽቲ ቅድስት ቤተ ክርስቲያን ጽኒልኩም ስለ ዝሰማዕኹሞ ኣብ ትገብርዎ ጸሎት እግዚአብሔር ጽኒዩ ይስማዕኹም ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን ሓውና መምህር ኣብ ዘለኻዮ እግዚአብሔር ፀጉ የብዛሓልካ ሕራይ ፍርቂ ሰዓት ኣለሃና ሓውና ዲያቆን ክመጽኡ ናብታ መዝሙር ገርና ድሕሪኡ እናቱ ደለዎ ኣቢሉ ዲያቆን ንሕና ድማ ሓሳብና ክንህብ ኢና ነታ ዘላ ግዜ ክንጥቀመላ ኣብ መድረኽ ንዲያቆን ገድፈሉ እየ ቴንክ ዩ ንዝመሃረና ንዝገሰጸናን እንደወለ ባህሪ እግዚአብሔር ኣምላኽ ክብርን ምስጋናን ይብፅሓዮ ኣቦና ኣዝዩ ሰፊሕን ገላፅን ደስ ዝብል ዓሚቕ ትሕዝቶ ዘለዎ ዕብራውያን ምዕራፍ 13 ከምሁርና ጸኒሖም ቃል ህይወት የስማዓልና ንሓውና መምህር ተኽሉ ድማ እግዚአብሔር ኣምላኽ ስለቲ ናይ ኩሉ ግዜ ኣገልግሎትካ ኣምላኽ ፀጉ የብዝሓልካ እሺ ካብዚ ብምቕፃል ከምቲ ልሙድ መዝሙር ካብ ጉባኤ ክህልወናይ ሓፍትና ሰናይት ኢዳ ሓፍ ኣቢላ ኣላ ካልእ ኣነ ድብል ተደይሃልዩ ንሓፍትና ሰናይት ክንህባ ኢና ተዓድል ምናልባሽ ግን ዘሚርና ደይ ንፈልጥ ተሃሊና ወላ ሓንቲ መዓልቲ ምንም ዘሚርና ደይ ንፈልጥ ተሃሊና ንዓኹም ዕድል ክወኩም እሺ ሓፍትና ሰናይት ናባኺ እግዚአብሔር የብርሃልኪ ይቀኒለይ እሽተይ ሰዓት ይዝንሎ ግን ክፍትና ይሕራይ እስመ አብ ወመንፈስ ቅዱስ አሐዱ አምላክ አሜን ክንደይ ተፍቅር ጎይታ ክንደይ ተሓሊ ክንደይ ተፍቅር ኢየሱስ ክንደይ ተሓሊ ይግባእካ ልዕሊ ኩሉ ክብሪ ክንደይ ተፍቅር ጎይታ ክንደይ ተሓሊ
ክንደይ ተፍቅር ኢየሱስ ክንደይ ተሓሊ ይግባኣካ ልዕሊ ኩሉ ክብሪ ሃሌ ሃሌሉያ ነፍሰየ ዘምሪ ንክብሪ ምድሓንኪ ድምፅኺ ኣልዕሊ ኣብ ማእከል ጉባኤ ብሓጎስ ዝለሊ ምድሓን ብኢየሱስ እዩ ናበልኪ ዘምሪ ልዕል ኣብልዮ ነቲ ጎይታይ ክብሪ ክንደይ ተፍቅር ጎይታ ክንደይ ተሓሊ ክንደይ ተፍቅር ኢየሱስ ክንደይ ተሓሊ ይግባኣካ ልዕሊ ኩሉ ክብሪ ረዲኻኒ ኻሞ ስምካ ክፅውዐ ናይ ሕፍረትን ፍርሕን ጉልባበይ ቀሊዐ ድሕሪ ደግም ጎይታ ኣፈይ ኣይሓትምን ዓለምን ተውረየት ናተይ ኣይኮነትን ኣምልኮን ውዳሴን ኣሜን ንኣኻ ይኹን ክንደይ ተፍቅር ጎይታ ክንደይ ተሓሊ ክንደይ ተፍቅር ኢየሱስ ክንደይ ተሓሊ ይግባኣካ ልዕሊ ኩሉ ክብሪ ዓቀኛ ብርሃን ንኩሉ ተብርህ ብፅድቂ ትብጆ ብፍቅሪ ትማርኽ ንስኻ በይንኻ ኢየሱስ ሳምራዊ ተስፋቶም ውፁዓት ሕያዋይ ሳምራዊ ዝወደቐ ተልዕል ዝሞተ ተሕዊ ክንደይ ተፍቅር ጎይታ ክንደይ ተሓሊ ክንደይ ተፍቅር ኢየሱስ ክንደይ ተሓሊ ይግባኣካ ልዕሊ ኩሉ ክብሪ ስምካ ክእውጄ ኣነስ ንዘለዓለም ክሳብታ ዘለኹ ብሂወት ኣብ ዓለም ብመንፈስ ቅዱስካ ትባተ መሊኤ ኣፈይ ኣይሓትምን ንማንም ፈሪሐ ንዓቢ ምሕረትካ ግና ክእውጄ ክንደይ ተፍቅር ጎይታ ክንደይ ተሓሊ ክንደይ ተፍቅር ኢየሱስ ክንደይ ተሓሊ ይግባኣካ ልዕሊ ኩሉ ክብሪ ይግባኣካ ልዕሊ ኩሉ ክብሪ ይግባኣካ ልዕሊ ኩሉ ክብሪ ስምካ ክእውጄ ኣነስ ንዘለዓለም ክሳብታ ዘለኹ ብሂወት ኣብ ዓለም ብመንፈስ ቅዱስካ ትባተ መሊኤ ኣፈይ ኣይሓትምን ንማንም ፈሪሐ ንዓቢ ምሕረትካ ገና ክእውጄ ክንደይ ተፍቅር ጎይታ ክንደይ ተሓሊ ክንደይ ተፍቅር ኢየሱስ ክንደይ ተሓሊ ይግባኣካ ልዕሊ ኩሉ ክብሪ ይግባኣካ ልዕሊ ኩሉ ክብሪ ይግባኣካ ልዕሊ ኩሉ ክብሪ ኣሜን ኣሜን ዝማሬ መላእኽቲ የስምዓልና ሓፍትና ሰናይት ኣሜን ብጣዕሚ ጥዕምቲ ኣዝያ ደስ ትብል ኣዝዩ ድገርም ትሕዝቶ ዘለዋ መዝሙር እያ ክንደይ ተፍቅር ጎይታ ክንደይ ተሓሊ ክንደይ ተፍቅር ኢየሱስ ክንደይ ተሓሊ ይግባኣካ ልዕሊ ኩሉ ክብሪ ምስ በለት በይኑ መድሓኒ ምዃኑ ብጀካ ናቱ ሽም ብጀካ እግዚኣብሔር ብጀካ ጎይታ ኢየሱስ ካለ መድሓኒ ከም ዘየለ ምስ ገለፀት ትሕት ኢላ ከዓ ጎይታ ዝገበሮ ምሕረት ጎይታ ዝገበሮ ረድኤት ሓለዋ ኣብነት ናይ ካልኦት ሰባትን ንኩሉ ሰባት ዝገብሮ እግዚኣብሔርን ምስ ኣምፅአ ከዓ በቃ ክእውጅ እየ ከመስግነካ ኢላ ከዓ ኣዝያ ደስ ትብል መዝሙር ክብርና ኣምላኽ ይኹን
ካብዚ ብምቕፃል ካብ ጉባኤ ኣስተንትኖ ክህልወና ማማ ጊዴና እግዚኣብሔር ፀጉየ ብዝሓልኪ ስለቲ ኩሉ ግዜ ቴክስት ጠቕሲ ብምስዳድ እተገልግለና ደለኺ ኣምላኽ ፀጉየ ብዝሓልኪ ማማ ጊዴና ኤርምያስ ምዕራፍ 10 ቁጥሪ 7 ሰዲዳትልና ኣላ ከም ብባፀኒሐ ትኽክል ምዛ መዝሙር ትኸይድ እያ መን ከማኻ እናበለት ክዝምረልና ከም ዝፀንሐት ኣታ ንጉስ ህዝብታት ካብ ኩሎም ጠቢባን ህዝብታትን ካብ ኩሎም መንግስታቶምን ሓደ እኳ ከማኻ የልቦን እሞ ይግባኣካ ስለ ዝኾነ መን እዩ ዘይፈርሓካ እያ ትብል ቴንኪዩ ማማ ጊዴና ቃል ሕይወት የስምዐልና ኤርምያስ 10 ፍቕዲ 7 እሺ ካልኦት ጥቕሲ ጌርና ከነስተንትና ከም ፈቃድ ኣምላኽ ከምዛ ክንሰምዓት ፀናሕና ብዙሕ ነገር ክንብል ንኽእል ኢና ካብ መፅሓፍ ቅዱስ መምህርቲ እምኒት እግዚኣብሔር ፀጉየ ብዝሓልኪ እታ ግጥሚ እታ መዝሙር ኩላ ሰዲዳትለይ ኣላ ብቴክስት ሓቀኛ ብርሃን ንኩሉ ደብርህ ምዃኑ ፈቃር ምዃኑ ብፍቅሩ ዝማርኽ ብፅድቁ ዝብጀው ምዃኑ ተስፋና ምዃኑ ተስፋቶም ዝተረስዑ ተስፋቶም ዝቆረፁ ምዃኑ ነቶም ዝወደቑ መተስእ ምዃኑ ምድሓን ብጀካ ብኢየሱስ ብጀካ ብስሙ ካልእ ከምዘየለ ነፍሰይ ንገሪ መስክሪ ዕልል በሊ ዘምሪ እናበለት ኣዝያ ደስ ዝብል መዝሙር እያ ብዙሕ ክንጠቅስ ንኽእል ኢና ዳቆናይ እሺ ሓፍትና ሰናይት ኣብዛ ሎሚ ናይ ዕብራውያን 13 ቁፅሪ 6 ስለዚ ቅድም ናይ መዝሙር ኮኒ እሺ ከነብል ወይስ ምዛ መዝሙር ትኸይድ እያ ዛ ጥቕሲ ምዛ መዝሙር ትኸይድ እያ ፅቡቅ ቁፅሪ 6 ስለዚ ተቢዕና እግዚኣብሔር ረዳኤ እዩ እሞ ኣይክፈርሕን እየ ሰብ ከ እንታይ ከይገብረኒ ንበል ትክክል ቃል ሕይወት ተስምዐልና ዕብራውያን ምዕራፍ 13 ቁጥሪ 6 ቴንኪዩ ቃል ሕይወት ተስምዐልና እሺ ካልኦት ግዜና ክንጥቀመላ ናይዚ መፅሓፍ ቅዱስ ከዓ ከነስተንትን ስለ ዝኾንና 20 ደቂቃ ጥራይ እንተሪፈናና ደሎ ናይዚ ኣውዳእ ኣቢልና ነቲ ከዓ ግዜ ክንረክብ ንእሽተይ خلاص يشيله እሺ ያኮነይ እሺ እግዚአብሔር ይመስገን ቃል ሕይወት ይስማዕና ነበር እግዚአብሔር ይመስገን አሜን እንዳይለና ሉቃስ ምዕራፍ 24 19 ንዕርሰ ገብረ እቶም ኣብ ሰብኢ ማህስ ንጎይታ ዝረኸቡ ማለት እዩ ንሱ ከዓ እንታይ እዩ በሎም ንሳቶም በልዎ እዚ ናይ ኢየሱስ ናዝራዊ ነገር ኣብ ቅድሚ ኣምላኽ ኩሉ ህዝብን ብግብርን ቃልን ቃል ነቢ ዝነበረ ሰብ ላበሉ ጎይታ ከምስክርሉ ከሎ ማለት እዩ እግዚአብሔር ይመስገን ኣስንቲነ ካብዚ መዝሙር ሰዓት ኤርምያስ 13 ይቕሬታ ሉቃስ 13 እንድያ 24 ወዲ 19 ኦኬ ሉቃስ 24 19 ቴንኪዩ ሓውና ዲያቆን ግርማይ ቃል ሕይወት ተስምዐልና ካልኦት እሺ ድተደለና እንተሃሊና ነዛ መዝሙር كذكركم قبر حوارات رسيعكم ما مدحان بخالق خطي إلا انتبر في مجمع تام عرفات أبيت سكاي سمعكم حونا ديكم قدر ما يدتكم أول إفتار حنان مع 14 13 دور 14 كذا تذكروا عيلندي ما ننببلنا ويس جيزيكم كنت تبع عليكم ببا الشيء
ዕብራውያን ምዕራፍ 4 ቁጥሪ 12 ብኡኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን እያ ትብል። ልዕል ኢልና ነንብባ ብዛዕባ ኢየሱስ ናዝራዊ እያ ትዛረብ። ድሓር እንታይ ኢሎም ሃዋርያት? ብኡኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን። 4 ነጥቢ ኖ ይቕሬታ ግብረ ሃዋርያት ቴንኪዩ ኣቦና ግብረ ሃዋርያት 4:12 ያ ካልእ ስም ኣይተዋህበን ክንድሕነሉ ዝግበአና ካልእ ስም ኣይተዋህበን ብቸካ ስም ኢየሱስ ክርስቶስ ይትብል። ሓፍትና ኣልልታ ናባኺ ኤፌሶን ምዕራፍ 2 ካብ ፍቕዲ 4-6 እሺ ግናኸ እቲ ብምህረት ሃብታም ዝኾነ ኣምላኽ ምእንቲ እቲ ብኣኣ ገይሩ ዘፍቀረና ዓባይ ፍቕሩ ንዓና ብበደልና ሙታት እኳ እንተነበርና ምስ ክርስቶስ ሕያዋን ገበረና። ብጸጋ ኢኹም ዝደሓንኩም ኣምላኽ ምስ ክርስቶስ ኣተንስኣና ክርስቶስ ገይሩ ከዓ ኣብ ሰማያት ምስ ክርስቶስ ኣቐመጠና። ኣሜን። ቃል ህይወት ተስምዐልና መልእክቲ ጳውሎስ ናብ ሰብ ኤፌሶን ምዕራፍ 2 ካብ 4-6 እሺ እስኪ ቴክስት ሜሴጅ አላት እንመስለኒ። ኦኬ ማማሃና ከዓ እግዚአብሔር ጸጉ ይብዛሓልኪ ከምቲ ኩሉ ጊዜ ጥቅስ ብምልአክ ተሳተፊዮ። ቀዳሜይቲ መልእክቲ ዮሐንስ ምዕራፍ 4 ቁጥሪ 16 ሰዲዳትልናላ ንሕና እውን ነታ ኣምላኽ ኣባና ዘላቶ ፍቅሪ ፈሊጥናያን ኣሚንናያን ኣሎና። ኣምላኽ ፍቅሪ እዩ። እቲ ኣብ ፍቅሪ ዝነብር ከዓ ኣብ ኣምላኽ ይነብር ኣምላኽ እውን ኣብኡ ይነብር ትብል ኣብዛ መዝሙር ብዛዕባ ፍቅሪ እውን ተጠቂሱ ስለ ዝጸንሐ ቴንኪዩ ማማሃና ቃል ህይወት ተስምዐልና። ቀዳሜይቲ መልእክቲ ዮሐንስ ምዕራፍ 4 ቁጥሪ 16 ሕራይ ስድራ እግዚአብሔር ካብዚ ብምቕጻል ምስ ጊዜና ክንከይድ ምእንቲ ናብዚ ሎሚ ዝተማሃርናዮ ዕብራውያን ምዕራፍ 13 ክንምለስ ኢና። እንታይ ተማሂርና ሎሚ እንታይ ኣስተንቲና ምስ ጉባኤ ሓሳብና ክንካፈል መድረኽ ናባኹም። እሺ መምህር ሳራ ኣነ ኣብቲ ቁፅሪ 7 ቁፅሪ 17 ዘሎ ኣብቲ ዕብራውያን 13 ዘንበብናዮ ወን ህለት ኣብ ስክሪን ገይረ ኣለኹ። ነቶም ቃል ኣምላኽ ዝነገሩኩም መራሕቲኩም ዘክርዎም መወዳእታ ንብረቶም እናተቋመትኩም ኣሰር እምነቶም ሰዓቡ ትብል ታሕንቲውን ተኣዘዝዎም ትብል እና ኣነ ደስተንተንኩ ዝሓለፈ ጊዜ እውን ኣብ መስቀል መዓልቲ ኣቦ ዲያቆን ገብረ ክርስቶስ እንታይ ኢሎም ክነመስግኖም በዓል ኣቦታትና ከመስግንዎምን ታሽሙሬ ጋሉ ክህብዎምን ከለው ሕጂ እንታይ ኢሎም ብዝበለፀ ኢሎም ኣቦታትኩም ኣመስግንዎ ነታ ዝቀንአት መገዲ ኣጽኒኦም ሒዞም ዝመርሑኩም ዘለው ኢሎም እና ንሕና ኣብቲ ዝበለፀ ቤተ መቅደስ መፂና ምስታትና ከይኮነ በቶም ብመንፈስ ቅዱስ ዝምርሑ ሓዋርያዊት ቤተ ክርስቲያን ስርዓት ኣጽኒኦም ሒዞም ዝመርሑና ዘለው ኣቦታትና ክንእዘዞምን ክንግዝኦምን ይግባአና ከም ዝኾነ ነቶም ብዘመንና ዘለው ሕጂ ኣቦታትና ማለት እዩ ዝመርሑና ዘለው እና ኣቦታትና እቶም ብግብሪ ዘርእዩና ኣቦታትና ኣሰሮም እንዳሰዓብና ክንጓዝ ኣምላኽ ይሕግዘና። ኣሜን። ቃል ህይወት ተስምዐልና። ኣሜን። ኣይወዳእኹን ከምቲ ደቂ እሺ መምህር ዝብልዎ በእጅ የያዙት ወርቅ እንደ መዳብ ይቆጠራል። ኣምላኽ ኣቦታትና ኣሰሮም ነዚ ዕድል ክንስዕብ ኣቦታትና ኣሰሮም
ነዚ ክንስዕብ ብፀግኡ እዩ ኣብዚ ብፅሑና ኩላህና ሲ ኣብዚ ቤተክርስትያን መድሃንያለም ኮይና ነገልገልን ዘለና ኩላህና ሲ ብናይ ኣምላኽ ፀጋ ኢና እምበር ካብ ካልእ ሰብ ዝበለፅና ስለ ዝኾንና ይኮናን መፂና እሞ ኣስተማቂርናስ ምስኣቶም ድማ ክነገልግልን ክንግልገልን ፀጉኡ ከብዝሃልና እዚኣ አሜን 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 ቃል ሕይወት ተስምዐልና ቴንኪ መምህር ሳራ ቁጥሪ 7 ቁጥሪ 17 ወዘክርዎምን ኣብዚኣ ኸ ተኣዘዝዎም ተገዝእዎም እያ ትብል ፅቡቅ ኣስተንቲንክና ቃል ሕይወት ተስምዐልና እሺ ካልኦት ወላ ካብ ስክሪን ዳረኣኹም ሓንቲ ደስ ዝበለትኩም ጠቕሲ ጊዜና ንጥቀመሉ هراي سقسق كابلنا تاجي بخون تخيت خيد أنا تاقوت رخلتن قطر سلستن دارجا نباب كجبري غلط فابيلا تاقوت رخلته بزعبا أجايش مقباليا لمدنا أجايش مقبال زنبورم نعم يمجوس بفلا يد مابزن أبونا إبراهيم تقيسو قلياتهم كيف لتو كما أجايش نملاك تتقبلهم يوم قاشا ترى سمسيلهم سملاك تتقبلهم يوم إلو يتكس مالتي سلازي قاشا ክትቅበል ከለኻ ብገዛ ድኻ ክትቅበል ከለኻ ነዳይ ዝልምን ክትቅበል ከለኻ ብገዛኻ ምናልባሽ እቲ ሰብእቲ ክርስቶስ ክኸውን ይኽእል እዩ ብነዳይ ብሽጉር ብሕሙም ብድጠሜ ተመሲሉ ብኣፍ ደገ ገዛኻ ዝልምነካ ዝኩሕኩሓካ ጋሻ ኮይኑ ክዳኑ ዓሪቁ ድመፀካ ክርስቶስ ክኸውን ይኽእል እዩ ድኻዩ ጨርቃሚ ከምዚ ኢልካ ክትንዕቕ ኣይግባእኒ ክርስቶስ ከም ሰብ ከም ድኻ ተመሲሉ ገዛኻ ኩሕኩሓካ ይኽእል እዩ ሰባት መሲልዎም መላእኽቲ ተቐቢሎም እዮም ይድብል ደሎ ስለዚ ኣብ ጋሻ ምቕባል ዘሎ በረኸት ማእለያ የብሉን ኣብ ስንክሳር የቅሬታ ሕጂ መፅያትላ የተዳልኹላን ታ ዕለት ኣይዝክራን እየ ሓደ ክርስቲያን ኣቦ 13 ሸፋቱ መፅኦም ናብ ገዝኡ ንሶም ክዘርፍዎ ክቐትልዎ እዮም መፅኦም ቁፅሮም ምስ ቆፅሮም 13 ሰባት ምስ ኮኑ ክርስቶስ ምስ 12 ሃዋርያቱ ተመሲሉ መፂን ኢሉ ንብሙኖም ሸሓን ምፅኡ እግሮም ሓፂቡ እሶም ተገሪሞም ብትሕትንኡ ደሓመመ ወዱ ኣብ ዓራት ዝለመሰ ፓራላይዝ ዝኾነ ነይርዎ እግሮም ኣብ ሸሓን ምስ ሓፀበ በቲ ሕፃብ ናይቶም ሸፋቱ ገይሩ ንውላዱ ማይ ምሰስተዮ ውላዱ ብድድ ኢሉ ተፈዊሱ ተስዩ እቲኦም ክዘምቱ ክሰርቁ ኢሎም ድመፁ ብሕፃብ እግሮም ሕሙም ተፈዊሱ ድውይ ዝነበረ ተስዩ ሓዊ ምስ ረኣይዎ በዚኣ ሰንቢዶም ልቦም ተረቲዖም ናብ ገዳም ከም ደኣተው ክርስትና ተቐቢሎም ኣገልገልቲ ከም ዝኾኑ መፅሓፍ ስንክሳር ይነግረና እሞ ጋሻ ምቕባል ዓቢ ፀጋ ዘለዎ እዩ ሸለል ከይንብሎ እታ ሳልሰይቲ ከዓ ብዛዕባ እሱራት እያ ንእሱራት ከዓ ልክዕ ከም መተኣስርቶም ኮይንና ወላ ንሕና ኣብቲ እስሪ ቤት ኣብቲ ሸላ ኣብቲ ስቃይ ምስኦም ኣይናሃሉ ቃንዘኦም ክርድአና ሕማሞም ክርድአና ብፀሎትን ብኩሉ ንኽእሎ ነገር ክንሓብሮምን ኩሉ ግዜ ክንዝክሮምን ከም ዘለና ከዓ የዘኻኽረና ቃል ሕይወት ተስምዓልና ፅኒልኩም ስለሰምዓኩም እግዚኣብሔር ቃል ሕይወት ተስምዓልኩም ኣብትና ፍሮይኒ ናባኺ أنا وأنت قلت ثلاثة أستنتين يا مو قل مليس كيا كنت دول كيا نأسرات كعديك ونسي ولا نحزن تنياتات كم حزن قرنا حموسو نزحممو كم نفسنا قرنا أنت نحمم ستايمو خلنا لنا كن دنقص إيه أملاخ ذلينا مو ساعة ما هيرنا بدنقص مرتي عائلة علي وتسمع لنا thank you هراي ጊዜና እንጠቀመላ ኣቦና ሎም ስለዝማሃሩና ነቦና ኢለ ጊዜ ሂቦምኔ ጸሎት ጥራይም ክገብሩልና ታ ጊዜ ናባኹም እያ ቁሩብ ደቃይቅ ኣለዋና
ካብዝና ኢሎም ከነስተንትን ተደቂልና ክንሰማዕ ይፀናሕናን ማለት እዩ ነፍሲ ወከፍ ፍቕዲ ናታ ዓሚቑን ረዚንን መልእኽትን ኣላታ شحفتنا قللتا ناتيس حد صار يفتح فقدي شدشت يخصن تنصني ስለዚህ ተቢዕና እግዚአብሔር ረዳእየሞ ኣክፈርህኒ ሰብ ከንታይ ከይገብረኒ ንበል ትብል እሞ ምስታ ናይ ኣብ መዝሙር ዋላት ቢልና ፀናሕና ቀዳማይ መልእኽቲ ዮሃንስ ምዕራፍ 4 ኣብ ፍቕዲ 18 ታፍፅምቲ ፍቕርስ ንፍርሃት ኣውፂኣ ትድርብያ እምበር ኣብቲ ፍቕርስ ፍርሃት የለን ዝብል ኣንቢበ እሞ ሙሉእ ፍቕሪ ኣብ እግዚኣብሔር እንተዳለና ኮይኑ ፍርሃት ማይክህልወና እዩ ስለዚ ሰብ ብልሓንቲ ክገብረና ይክእልን እዩ ከምቲ ቃል ዝብለውን ነቲ ስጋ ክቐትል ዝኽእል ሳይትፍርሕዎ ነቲ ነፍስን ስጋ ናብ ገሃንም ክድርቢ ዝኽእል ዳ እምበር ንስጋ ጥራሕ ዝቐትል ኣይትፍርሕዎ ዝብል ፅሑፍ ኣሎ እሞ ንዓኸስትን ትንፀኒሐ ቃል ህይወት ተስማዕልና ሓፍትና ቀልልታ ዕብራውያን 13 ቁጥሪ 6 መበገሲ ጌራ ቀዳማይ ዮሃንስ 4:18 ከዓ ጠቂሳትና ቃል ህይወት ተስማዕልና እሺ ካልኦት ቁርብ ደቂቕ ተሪፈናን ኣለዋ 3 ደቂቃ ኣለዋ 3 ሰባት ሓንቲ ደቂቕ ተጠቀሙለን እሺ ሓፍትና ፍሮይኒ ካልእ ሰብ ድሕደለ ካልኣይ ክደግሞ ቁፅሪ 8 ኣብ ቁፅሪ 8 ስተንቲነ ኢየሱስ ክርስቶስ ትማልን ሎምን ዘለዓለም ንሱ እዩ ርያቱ ይቅየር ስርሑ ይቅየር ኩሉ ግዜ ሓደ ከምቲ ድበለት እልቲ ሓፍትና ነዚ ዝመስል ኣምላኽ ሒዝናስ ንምንታይ ኢና ንፈርሕ ምክንያቱ ኣምላኽና ይቅየርኒ ኩሉ ግዜ ሓደ እዩ ኩሉ ግዜ ገዳፍ እዩ ኩሉ ግዜ ዘፍቅረና ይሓልየልና ይሕልወና እና ከምዚ ዓይነት ኣምላኽ ስለ ዘለና ከዓ ከምቲ ኣሕዋትና ዝበልዑ ፀጉ የብዝሓልና ክንስተንትኖ ኣሜን ቃል ህይወት ተስማዕልና ሓፍትና ፍሮይኒ ኣሜን እሺ ካልኦት كده يكون حاجة أنا ليش أخلص قبل دحين كي ماكينة حيز الله هم عفا حدا ما راح أساس هذا فعنتي ولا عشرة عنتي أساس السرعة يعني أنا جزا شغلي حولنا صنع كيكم ده سلام أنتاميت ولا بكر زجرم ما ليش برئيس بدي أطرح حسيبك أجزابير بس كشغلي الشغل بك عم سرنا كله مخانات قدام صحبة وعلون حولنا كا ኣብ ኩሉ ገዛና ኣብ ኩሉ ህይወትና እንትንዝና ይኮን ኩለትና ናይ ዝኩሉ ትገልጽ ወላ ፍታሓት ንሰወረና ሲ ነቶም ኣቦታትና ንብሎም ነቶም ቃል ጎይታ ሒዞም ዘለዉ ቦታት ዝምህሩና ኣሰር ኪዱ ነቲ ሰም ዝብልኹም ስምዕዎም ክለና ከሎ ፍቅሪ ስለ ዘለ ሕውነት ስለ ዘለ እዚኣ ከዓ ሞዴራ ትፀንዕ ከም ዘለዋ ፍቅሪ ሕጂ ሎማዓንቲ ሒዝካ ፅባሕ ዘይተቋርፅ ስለ ዝኾነት ኣብቲ ቀዳማይ ቆሮንቶስ كمت 13 دي أو ثاني زلنا فقرسي زي تقارص بقى تصالي تفلفالي مالتي ስለዚህ ፍቅሪ ሕውነት ትጽናዕ እግዚአብሔር መስከን ኣብ ፍቅሪ ኣብ ሕውነት ክንጸናኻ እቲ ናይ ቀንዲ ናይ እግዚአብሔር ኣምላኽ ደግፈና ተቐንዲ ግን ታ ፍቅሪ ትብል ክጽናዕ ከስተንተና ሰኒ ሕጅሞ ነዚ ሓሳብ ክብል ዳቆን ሓውዳኻ ኣባኻ ቃል ህይወት ተስማዕልና ሓውና ዲያቆን ግርማይ ዕብራውያን 13:1 ስተንቲኑ ንዓሞ ከሲት ጠቕሲ መራጎዲት ድማ ቀዳማይ ቆሮንቶስ 13:18 ይጠቂስልና ቃል ህይወት ተስማዕልና ኣራይ እምበር እታ ሰዓት ስለ ዝኣኸለት መደብና ኣብዚ ክንወዲ ኢና ንፀሎት ንዳሎ ኣቦና ፀሎት ክገብሩልና እዮም
ራይ ክብርነ ምስጋናን እግዚአብሔር አምላኽና ይኹን ኩልኹም ዘንበብኩም ሕጂ እውን ካብታ ምዕራፍ ተምሃርናያ ሓሳብኩም ክትገልጹ መርምር ዘመርኪ ሰናይት ሓፍትና ዝማሬ መላእኽቲ የስማዓልና ኩልኹም ድማ ኣገልግሎትኩም ይባርኽ እቶም ገሾም ዘለው ኩሎም ደቀናነ ኣቦታትና ድማ ከመገሾም ኣምላኽና ብሰላም ይምለሰልና ኩሉ ኣብ ርሑቕ ኣብ ቀረባ ዝገሸ ኣምላኽ ከመገሾም ብሰላም ይምለሰልና ቅድሚ ብጸሎተ ምዕፃውና ኣብቲ ናይ ቤተ ክርስቲያን ዋትስኣፕ ሆነ ኣብቲ ቫይበር ወፂሎ ሓውና ወዲ ቤተ ክርስቲያንና ኤሌክትሪክ ብምዕራይ ብምሕዳስ ብሕልፊ ኣብዲስ ቤተ ክርስቲያን ከለና ብዙሕ ኣስተዋፅኦ ዝገብር ዝነበረ ሓውና ግርማይ ብሰሉስ ንግሆ ኣብ ስርሑ ብሓደጋ ዓሪፉሎ ከምቲ ተላኢኽና ዘሎ እሞ ፅባሕ ካብ ሰዓት 1 ክሳብ ሰዓት 9 ኣብዚ ኣብ ቤተ ክርስቲያንና ሓዘን ኣሎ ስድራ ቤት ክመፁ እዮም ከምኡውን ሰኑይ ድማ ካብ 10 ክሳብ ፍርቂ መዓልቲ ጸሎተ ፍትሓት ክህሉ እዩ ካብኡ ንድሓር ድማ ኣብ ደገ ሰላም ምሳሕ ከምኡውን ሓዘንተኛታት ኮፍ ኢሎም ከምሲኦም መዕፀዊ ሓዘን እሞ ካብ ከምዚ ዓይነት ሞት ኣምላኽ የድሕነና ንሓውና ድማ እግዚኣብሔር ብብርገፁ ንኩሉ ስድራ ድማ መፃናንዕ መንፈስ ይልኣኽ ቅዱስ እግዚኣብሔር ኣምላኽና ስለ ኩሉ ተመስገን ንክንጅምር ዘነቃቃሕኻና ጀሚርና ንክንፍፅም ድማ ዘይተፈለኻ ንስኻ እሞ ክብርን ምስጋና ንዓኻ ይኹን ጸለናይ ጸሎት ኣምላኽና ኣብ ቅድሚኻ ቅቡል ግበረልና ክንመሃሮ ፀናሕና ትምህርቲ ድማ ኣምላኽና ንምስማዕ ጥራሕ ዘይኮነስ ሰሚዕና ክነዋህልሎ ነቲ ዘዋህለልናዮ ድማ ክንሓስቦ ክንነብረሉ ክንምራሓሉ ትእዛዛትካ ክንፍፅመሉ ዝያዳ ኩሉ ንዓኻ ፈሊጥና ናባኻ ንጠብቀሉ ግበረልና ነቶም ኩሎም ኣብዚ ኣገልግሎት እዚ ዘለው ድማ ዘለዋ ኩሎም እግዚኣብሔር ኣምላኽና ኣገልግሎቶም ተቐበል ሰላም ኣውዒልካ ንኣኻ ንመስክነካ ሰላም ድማ ኣሕድረና ወፊርና ክንኣቱ ወፂኢና ክንምለስ ደቂስና ክንትንስእ ኣምላኽና ኣይትፈለየና ካብዚ ንሪኦ እንሰምዖ ዘለና ወፊርካ ዘይምምላስ ወፂኢኻ ዘይምምላስ ኣድሕነና ካብ ሓደጋ ካብ ድንገት ሓልወና ነፍሲ ባርያኻ ግርማ ስላሴ ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣቐምጠልና ኩሎም ስድራ ቤት ሓዚኖም ዘለው ድማ ምስ ፅናዕ ኸባኻ እሞ ስኻ ፀናንዓልና በረኸት ኣዴና ቅድስት ድንግል ማርያም ክፈለና ከምቲ ናሃርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ለማሃበና ናን ዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገለና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ፍትሐ ወይስረ ጊዜ ኣምላክ ንምራን ኢየሱስ ክርስቶስ ካኒቀ ጋናት ሰሪያት ያደምሳሲ ኣበሳ ወልዱ ለብሩ ከስያተ ብርሃን ኣብቶም ኣውየ ካናቱ ኣውየ ዲያቆናት ጡረን ሳይርጎ ፀነት በበስምክሙ ኩኑ ፍታነውን ትፃነ ይረስየነት ክልዋን ስምያት ዚዮ መሃረነ ክርስቶስ መል 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም
هارن كرسوس مال عصر تغلطي بنت اجزيتنا مريم كسوس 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 بنت اجزيتنا مريم هارن كرسوس بنت اجزيتنا مريم كسوس بنت اجزيتنا مريم كسوس بنت اجزيتنا مريم هارن كرسوس صقع قويتنا يسوس كرسوسن فقر እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብዚ ዘለናዮ ቦታን ኣብ ልዕሊ ዝቅዱስ ቦታ ዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኹም ዘመን ኣገልግሎትኩም ይባርኽ ብሩኽ ምሸት ብሩኽ ለይቲ ትግበረልና ጀሚሩ ዘፈጸመና ልዑለ ባህሪ እግዚአብሔር ኣምላኽና ክብርን ምስጋናን ይብፅሓዮ ድሓን ሕደሩ ብሩኽ ለይቲ ትግበረልና እግዚአብሔር ናይ ድመፅ ደለሶምን ይበለና አሜን ብሩኽ ምሸት ንኩልኩም አገልግሎትኩም ይባረኽ ምሸት